سلام تخاتلتنا الشانل كما يكنيكم كما يلغم أبزلغم وسلام كتلونا تمنخو نلوم مع انتقاء حصر زبلت انتروداكشن بزعبا فوريكس حيزا مسيالو كسام وداتا دما مكتتالكم يعدم فوريكس انتايو كل جزء محبراو ميديا خونا بستفال على ادفرتايز بستفال على من قد فوريكس زبل بزح زعباتات سمعنا نكون نغالينا فوريكس انتايو سكاب عمق زبالة فوريكس انتاي مالت مقانو حابرنا نكراتل فوريكس بناي وصاي شرفي وي نقدي باتيرات زفلت كوينو استفلالي باتيراتات زعدغلون زشيطلون زي تماكل عالمو عداغا يملكت يبلنا له مالتي فوريكس مالت بملوم كارنسيس ابنا نحدحدوم زغبرو ناي واغاتات ملوات زي بزقونه زتماكل زي كونه زقونه سب زوكلو وي زوننو زي كونه نقول سب كفت زقونه عينت عداغاي فوريكس زبل قال وحدت وصاتنيان ملواتن مالتي فوريكس مالت ناي وصاي كارنسي مقيار ناي نتناتكا حسكا زلها كارنسي مس ناي وصاي باتيرا مقيار مالتي قال بقالو سلازي فوريكس مالت قال بقالو ገንዘብ ማለት እዩ ገንዘብካ ምቅያር እቲ ገንዘብ ሒስካ ዘለሃ ናብ ካልእ ባጤራ ትቀይሮ ከለኻ ፎሬክስ ኤክስቼንጅ ወይ ድማ ፎሬክስ ትነጥፍ ኣለኻ ማለት እዩ ኣብ ዓለም እቲ ዝዓበየን ፈሳስን ፋይናንሳዊ ዕዳጋ ኮይኑ ማእከላይ ገምጋም መዓልታዊ መጠን ንግዲ ልዕሊ 5 ትሪልዮን ዶላር ዝኣክል ወይ ዝግመት ኣብ መዓልትኻ ካብን ናውን ተቀያይሩ ይውዕል እዚ ኣብ ዓለም ተዛዓበየ ፈሳስ ፋይናንሳዊ ዕዳጋ ኮይኑ ዝብሎ ዘሎ ሙሉ መዓልቲ ፍሎው ዝገብር ሙሉ መዓልቲ ዝፈሰስ ዘይቋርጽ ኣብ ሰሙን 5 መዓልቲ 24 ሰዓት ብዘይ ምቁራጽ ዝፈስስ ዓይነት ዕዳጋ እዩ ኣብ መዓልቲ ኸ ክሳብ 5 ትሪልዮን ካብኡ ንላዕልን ኣብ መዓልቲ ገንዘብ ተዘዋዊርሉ ዝውዕል ዓይነት ኢንዱስትሪ ዕዳጋ ፎሬክስ ኣብ መዓልቲ 24 ሰዓታት ኣብ ሰሙን 5 መዓልታት ዝሰርሕ ኮይኑ ኣብ መላእ ዓለም ኣብ ዝተፈላለዩ ዞባታት ሰዓታት ዝርከባ ማእከላት ንግዲ ይኽፈትን ይዕፀዋን ኣብ ዕዳጋ ፎሬክስ ቀንዲ ተሳተፍቲ ባንክታት ፋይናንሳዊ ትካላት ኮርፖሬሽናት መንግስታት ገምገምትን ውልቀ ነጋዶን ይርከብዎም እዚ ፎሬክስ እዚ ን24 ሰዓት ብዘይ ምቁራጽ ካብ ሶኒ ክሳብ ዓርቢ ከይቋረፀ ፍሎው ይገብር እዚ ከዓ ኣብ ሙሉእ ዓለም ዘለዋ ባንክታት እታ ሓንቲ ባንክ ክትዓጽ ከላ እታ ሓንቲ እናኸፈተት ብዘይ ምቁራጽ ሰንሰለት ይኸይድ ማለት እዩ እዚ ከዓ ኩሉ ግዜ ኣብ 4 መቃን ግዜ መቂሉ እቲ ናይ ትሬዲንግ ታይም ከም ሎንደን ኒውዮርክ ሲድኒ ቶኪዮ ተባሂሉኻ ኣብ 4 ሴሽናት ይኽፈል እዚ ማለት እንታይ እዩ ሲድኒ ክኸፍት ከሎ ባንክ ሲድኒ ምስ ከፈተ ብድሕሪኡ ቀፂሉ ቶኪዮ ይርክቦ ቶኪዮ ክዓጽ ከሎ ሎንደን ይርክቦ ሎንደን ክዓጽ ከሎ ኒውዮርክ ይርክቦ በቲ ታይም እንዳዘረ 24 ሰዓት 5 መዓልቲ ብሰሙን ከዓ ብዘይ ምቁራጽ ፍሎው ይገብር ቀንዲ ዕላማ ንግዲ ፎሬክስ ካብቲ ኣብ ሸርፊ ባጤራ ዝረአ ዘሎ ምልውዋጥ መክሰብ ንምርካብ እዩ ጽምዲ ባጤራታት ኣንጻር ነንሕድሕዶም ይንገዱ ሓደ ባጤራ ክዕደግ ከሎ እቲ ካልእ ድማ ብሓንሳብ ይሽየጥ ንኣብነት ሓደ ነጋዳይ ዩሮ ገዚኡ ዶላር ኣሜሪካ ክሸይ ይኽእል እዩ እዚ ድማ እቲ ዩሮ ምስ ዶላር ክነጻጸር ከሎ ዋግኡ ክውስኽ ምዃኑ ይግምት ትንቢቶም ቁኑዕ እንተኮይኑ ነቲ ዩሮ ንመክሰብ ክመልስዎ ይኽእሉ ከምዚ ብስእሊ ንሪኦ ዘለና ፎሬክስ ነንሕድሕዶም እዮም ቶም ፓየርስ ነንሕድሕዶም እዮም ሚዛን ውሳኽን ምጉዳልን ዘርኢ እዩ ስለዚ እቲ ሓደ ሚዛን ክውስኽ ከሎ እቲ ሓደ ሚዛን ይጎድል ማለት እዩ ስለዚ ንስኻ ኣብቲ ዝጎድል ዘሎ ባጤራ እንድሕር ጽቡቕ መጽናዕቲ ጌርካ እዚ ዋጋ ዝክጎድል ኢልካ ነቲ ዝጎድል ዘሎ ብምሻጥ ነቲ ዝውስኽ ዘሎ ብምግዛእካ ትርፊ ወይ ድማ መክሰብ ክትገብር ትኽእል ንግዲ ፎሬክስ ብደላላይ ፎሬክስ ኣብ ዝቐርብ ናይ ንግዲ መድረኽ ይዝካየድ እዞም መድረኻት ነጋዶ ንግዲ ንኽፍጽሙ ኣብ ሓቀኛ ግዜ ንዝቐርብ ዋጋ ዕዳጋ ንኽረኽቡ ቻርትን መርኣያታትን ንምትንታንን ንግዳዊ حساباتهم نخمحضرون يقولوا عداغا فوركس سفيح ناي نقدي عدلات زهب كوينو ترانزاكشن نقدمي زقبر وعلاتن أماراتيتان مصائي عدلن يركبوا إذا مالت انتايو كل جزء فوركس حدث كساتف كله
ባዕሉ ብሲንግል በት ዘለዎ ናብቲ ማርኬት ኣይኣቱን እዩ ናብቲ ፎሬክስ ማርኬት ከኣቱ እንድሕሪ ኮይኑ መንጎኛ ኣብ መንጎ ኮይኑ ምስቶ ማርኬት ሜከርስ ክንብሎም ፀናሕና ወይ ነቲ ዕዳጋ ዝውንኑ ክንብሎም ፀናሕና ዓበይቲ ባንክታት ኮኑ ዓበይቲ ኮርፖሬሽናት ምስኦም ዘራኽብ ኣብ መንጎ ከም ድልድል ኮይኑ ንክልቴኻ ዘራኽብ ብሮከር የድልየካ እዚ ብሮከር እዚ ከዓ በቲ ህሉ ኣብቲ ዕዳጋ ዓለም ዘሎ ዋጋታት ካብቶም ነቲ ማርኬት ዝውንንዎ ሰባት ወይ ነቲ ማርኬት ዝቆፃፀሩ ዘለው ኣብቲ ማርኬት ብብዝሒ ተዋፊሮም ዘለው ኣካላት ካብኦም እቲ ህሉ ዕዳጋ ናቶም ኣምፅኡ ንዓኻ ይቀርበልካ ስለዚ ብዘይ ብሮከር ወይ ብዘይ መንገኛ ኣብ ፎሬክስ ክትኣቱ ተቆለታት ብጣዕሚ ፀቢቢ ማለት እዩ እስኻ ኣዝዩ ግዙፍ ዝኾነ ካፒታል ወይ ድማ ግዙፍ ዝኾነ ናይ ትሬዲንግ ካፒታል እንተዘይሃሊካ ኣብ ፎሬክስ ብዘይ ብሮከር ክትኣቱ ኣዝዩ ከቢድ ማለት ስለዚ ኣብ ፎሬክስ ክንሳተፍ እንድሕር ኮይና ብሮከር ክህልወና ኣለዎ ንግዲ ፎሬክስ ንዋጋ ሸርፊ ባጤራ ዝፀሉ መሰረታዊ ረቑሒታት ከም ቁጠባዊ መርኣያታት ጂኦግራፊካዊ ፍጻሜታት ፖሊሲታትን ማእከላዊ ባንክን ስምዒት ዕዳጋን ምርዳእ የጠቃልል ታሪኻዊ መረድእን ቅድን ዋጋታት ምጽናዕ ዘጠቃልል ቴክኒካዊ ትንተና ነጋዶ ንግዳዊ ውሳነታት ንምውሳን እውን ልሙድ እዩ እዚ ማለት እንታይ እዩ ኩሉ ግዜ እዚ ፎሬክስ ምስ ባንክ ዝተሓሓዝ ምስ ኢኮኖሚ ዝተሓሓዝ ስራሕ ክሳብ ዝኾነ ናይ ጂኦግራፊካዊ ምህልውዋጥ ዝህሉ ከም ናይ ናቹራል ዲዛስተር ከም ኤርስኪ ክህሉ ይኽእል ከምኡውን ካልእ ናይ ብማይ ይኹን ብካልእ ከጋጥም ዝኽእል ሓደጋታት ሓደጋ ባርዕ ይኹን ዝተፈላለየ ፖለቲካዊ ነውፅታት ኣብ ዓለም ኣብ ዘጋጥመሉ ድማ ናይ ዝኾነት ሃገር ኢኮኖሚ ተፀላዊ ይኸውን ስለዚ ኩሉ ግዜ ንሕና ኣብ ፎሬክስ ክትነጥፍ ከለኻ ነዚ ከምዚ ዓይነት ኒውስ ወይ ድማ ዜናታት ዘምፅእ መርበባት ብምክትታል ነቲ ፎሬክስ ብቀሊሉ ክፀሉ ዝኽእል ሓበሬታታት ምእካብ ይከኣል ማለት እዩ ንግዲ ፎሬክስ ልዑል ደረጃ ሓደጋ ከም ዝስከም ምፍላጥ ኣገዳሲ እዩ ነጋዶ ድማ ንነብሶም ከስተምህሩን ርእሶም ንምውሓዝ ስትራቴጂታት ምሕደራ ሓደጋ ክጥቀሙን ይግባእ ጀመርቲ ነጋዶ መብዛሕትኡ ግዜ ብዲሞ ኣካውንት ይጅምሩ ወይ ድማ ቅድሚ ናብ ንግዲ ሓቀኛ ገንዘብ ምውፋሮም ብዛዕባ ዕዳጋ ፎሬክስ ንምፍላጥ ኣብ ትምህርታዊ ፀጋታት ይዋፈሩ እዚ እንታይ ማለት እዩ ፎሬክስ ከምቲ ዝህበና ፀጋታት ብኡ መሰረትካ ብዙሕ ሓደጋ ወይ ድማ ሪስክ ገንዘብካ ሉዝ ናይ ምግባር ሪስክ ተቆሎታት ስለ ዘለዎ ዝኾነ ሰብ ኣብ ፎሬክስ ክሳተፍ ወይ ኣብ ፎሬክስ ክነጥፍ ክሓስብ እንከሎ ብቀዳምነት ክገብሮ ዘለዎ እዚ ዴሞ ዝበሃል ወይ ፔፐር ማኒ ከምዚ ፎልስ ማኒ ኮይኑ ብኡ ፕራክቲስ ይገብር ብኡ ፕራክቲስ ገይሩ እቲ ናቱ ስትራቴጂን እቲ ናቱ ምሕደራ ገንዘብ የማዕብል ብኡ ነዚ ማስተር ምሰበለኻ ናቱ ገንዘቡ የዋፍር ማለት እዩ ስለዚ ቀዲምና ናብ ፎሬክስ ምስትሃፍና ኩሉ ግዜ ክንገብሮ ዘለና ነገራት ብቀዳምነት ኣብ ትምህርታዊ ፀጋታት ከነውፍር ወይ ድማ ክንመሃር ኣገዳሲ ይኸውን ኣብ ዝቕፅል ቪድዮ ይራኸበና ስለምክታልኩም ደጊመ የመስግን እዚኣ ቪድዮ እንድሕር ፈቲኹማ ሼር ሳብስክራይብ ግበርዋ ናብ ካልኦት ክትበፅሕ ኣብ ቀፃሊ ብካልእ ቪድዮ ክምለሰኩም ኣብ ዘለናዮ ሰላምን ጥዕናን ብምምናይ ባይ ፈናው